Do you have a place where you can go where you feel completely free? A place where you can just be? سلام كوخوبي لو ما أنتي كاوعلوي قطر خلته خدالوا أحسب كنيرة خالق مدابي تدالي نيرة أنت خونجن لو ما أنت نجوه مسكاليتي أب حدا أوفيس كيرنا نيرنا صراحة أو درا أخوه نجلسب يتأكل مخوني له وعلي قطر خلته حيزايا متقلهم مالتي قدميو ግን ናብ ኪጋሊ ሩዋንዳ ወስደኩ نزيادة حبريتا لينك على description box كومنت لكم أو خيركم رأيوها لو منكو مسكاليتي أو حدا أوفيس كيدنا نجرنا نتا ريسبشنست كوفيلنا داتا تقبنا خلنا حانت عرب تمثل سبيت متع نتا ريسبشنست كتزاروا خلا يري أنيره دونجيخي إلاتا مالتي دونجيخي متخي إلاتا 10 minute دونجيخ متخي إلاتا هو سوري كم زخينة قال له إلا متى مخنات هيبة باس قال له لا مخنات هيبة مستي سب تتصبيو دنابر دقوت أراتو سبكا دويلا متيوا حزواتيو مالتي دحري 6 دقائق حدا حاونا متيو مالتي نمن دليخا إلى حتتاتو شم نجروا شمس نجرا دويلا دونجي خا تباهيلو مثلا حر نجراتو دونجي خا متخا كال سبحيزي لاتو سوخا أنصر عينت ساون أنصر تيرا مالتي ساون أيتو كان صباح قليلاتو سوخا بتاع أنصر تيرو يدو خا ينصغ نيرو مالتي حجي بتاع مد حرق يمثلا نيرو سخات ملسول نيرا anyway بتقرني عاقل انت تزاربه ندقه وصيو مالتي حجي نحنا كم كوميونيتي اب كل بوتا يكونن اب حدا بوتاتات ግን نرأيሉ ወይ ከዓ دوሃበና ስቴሪዮታይፕ አሎ ስቴሪዮታይፕ ማለት ንሓደ ህዝቢ ንህዝቢ በሓፈሻ ንህዝቢ በሓደ ነገር ንኣብነት እስካመር ስቴልናስ ንዝክሮም ኣብ ልብና ወይ ኣብ ኣእምሮና ድመፀካ ህዝብ ሎምሽ ግን ኩሉ ሰብ ኣይኮነን እስካመርስ ካብኣቶም ማለት እዩ ገለ ተልካ ከምዚ ዝኾነ ነገር ወይ ወሃብ ተልካስ ገለ ሰብ መፀካ ይምሽ ገለ ህዝብ መፀካ ሕጂ ኩሎም ግን ኣይኮኑን ንሕና ከኣኒ ኣብ ብዙሕ ቦታ ኣብ ኩሉ ይኮንኩን ድብል ዘለኹ ኣብ ብዙሕ ቦታ ግን ንረኣየሉ ወይ ከኣኒ ብጀምላ ብብዙሕ ብህዝብሲ ንረኣየሉ መለክዒታት ኣሎ ንኣብነት ታይም ማኔጅመንት ደይንፈልጥ ብጣዕሚ ደንጊና ንመፅእ ማለት እዩ ላይ ደይንገብሮ ተኮይናስ ብጣዕሚ ደንጊና ኩልና ብጣዕሚ ደንጊና ንመፅእ ንመስሎም ኮሙኒኬሽን ስኪልስ ደይብልና ክንዛረብ ዘይንኽእል ብዛዕባ ርእስና ፅቡቕ ይኹን ሕማቕ ክንዛረብ ዘይንኽእል ንመስሎም ኮንፊደንስ ደይብልና ንመስሎም ንዓይ ሓደ ግዜ ገጥመኒ እዩ ከምኡ ሕጂ ኣብ ከምዚ እዋን ሜይቢ ንሕና ሕጂ ባክግራውንድና እቲ ደዕበየና ካልቸር ገጽ ንገጽ ከምዚ ዓይን እንዳረኣኻ እንድሕር ተዛሪብካ እንድሕር መሊስካ ወይ ከዓ ደፋር እንድሕር ሱቕተኛ ኮይንካ ስነ ስርዓተኛ ገለ ምሽ ከምታት ኣሎ ከምኡ ካልቸር ስለ ደዕበየና ንዑ ሒዝናዮ ስለ ዝመፀና ክኸውን ይኽእል እንድዩ ሓሪቕና ከዓ ዓው ንብል ከምኡታት ምሽ ግን ዓዶም ካብ መፀና ዓዲ ቲ ካልቸር ዘለዎ ህዝቢ ስለ ካብ መፀና ነት ካልቸሮም ከዓ ክንላመዶ ክንለብሶ ከዓ የድልየና እዩ
ሕጂ ከምዚ ነገር ክገጥም ከሎ ኣነ እንታይ ምበልኩ ሓደ ኣይነ ዶንጊ ንምንታይ ንዶንጊ ድሕር ቆፀራ ሃሊና ኣብ ግዜና ወይ ከዓ ቅድሚ ግዜና ንምፃእ እቲ ነቲ ግዜና ሲ መታን ከማን ሓሲብና እንታይ የምኽብል ብዛዕባ እንታይና ተራኺብና ደለና ከምስተይልኒ ወይ ከምስተይላትኒ እንታይ ክምልስ መታን ክንብልሲ ቅልጥፍ ኢልና ምሽ ንመፅእ ኣብቲ ቦታ መፀበይ ቦታ ኮፍ ኢልና ነሰላስሎ ማለት እዩ ቁፅሪ 2 ከዓ መታን ሓሳብና ክንገልፅን መታን ክንስማዕን ዓው ኣይንበል ወይ ከዓ ቀስ ማራኻ ኣይንበል እቲ ናቹራል ቶን ዝበሃል እቲ ድምፅና መጀመርያ ንረጋጋእ ነተንፍስ ተረጋጊእካ ኣተንፊስካ ሽዑብ ድሕሪኡ እቲ ክንብሎ ዝደለና ቋንቋ ብዘየገድስ በታ ዘላትና ቋንቋ ከይህልወና ክእል እንግሊሽ ከይንክእል ንክእል ኢና ሜቢ እንድሕር ሃሊና ፅቡቅ እንድሕር ደይብልና ግን በታ ዘላትና ናይ ኣክሰንት ሽግር ገለ ኣብ ካናዳስ ኣክሰንት ኣይካበድን እንታይ እዩ ግን በታ ዘላትና ተረጋጊእና ኣተንፊስና በታ ንክእላ ህድእ ኢልና ክንምልስ ንፈትን ዝገጠመና ኣብ መንገዲ እንታይ ገጢምና እንታይ ኮይና ኢና ዶንጊና ወይ ከዓ ድኾነ ትክንዛረቦ ድደለና ኣተንፍስ ኣቢልና ሓሲብና ንዛረብ ምስኣ ወሲኻ ከዓ ኣብቲ ንኸዶ ቦታ እቶም ደገልግሉና ኣብኡ ዘለዉ ሰባት እኮ ንገንዘቦም እዮም ኣብኡ ደለዉ ማለት ወይ ክኽፈሉ እዮም ወይ ሰራሕተኛታት እዮም ወይ ዋናታት እዮም ስለዚ ንዓናስ ከገልግሉና እዮም ኣብኡ ዘለዉ ምሽ ሕጂ ካባና ዝፈልዮም ነገር ወላ ሓንቲ የለን ዘፍርሕ የብልናን ስለዚ ብኮንፊደንስ ዓይኖም እንዳረኣና ግን ከዓ ስርዓት ብዝመልኦ ማለት ብስርዓት ግን ከዓ ኮንፊደንስ ሃሊና ግን ብስርዓት ገጾም እንዳረኣና ዓይኖም እንዳረኣና እንድሕር ዳኣ ተዛሪብና ክንረዳዳእ ንኽእል ኢና ኢለ ሓስብ እዚአን ሰለስተ ክጠቕማኹም ተስፋ እንዳገበርኩ ኣብ ዝቕፅል ቪድዮ ክንራኸብ ኢና ሳብስክራይብ ሼር ላይክ ምግባር ኣይትረስዑ ቴንክ ዩ